ኤርትራ እንታይ ይመስል ብኩናት ካብ ኢትዮጵያ ተነፂላ ቀፂላ ብሕቶ ወሰኒ ግባአኒ ምስ ኢትዮጵያ ኩናት ዝገጠመት ኤርትራ ወታደራዊ ዓቕማ ኣብ ምንታይ ብርኪ ይርከብ ብጉዳይ ዓሰብ ምስ ኢትዮጵያ ክትዋጋእ እያ እናተባሃለት ብገፊሑ ዝነገረላ ኤርትራ ወታደራዊ ዓቕማ ኣብ ምንታይ ይበፅሕ ኣብዚ ዙርያ መረዳእታታት መሰረት ገይሩ ብውሕዱ ኣረኣያታት ምክፋል የድሊ ብኣቢሉ ብመንፅር ኤርትራ ኢትዮጵያ ኣበይ ትርከብ ዝብል እውን ክነደስስ ኢና ኣብ ኣሜሪካ ዝመደብሩ ግሎባል ፋየር ፓወር ኔትወርክ ሃገራት ዓለም ብዘለዎን መጠን ኣፅዋር በዝሕን ጥንካረን ሰራዊት ክእለት ዓቕሚ በጀት መልክዓ ምድራዊ ኣቀማምጣ ኢሉ እውን ብዘለዎን ሃፍቲ ተደሪኹ በብዓመቱ ደረጃ ይውፅእ ሓፈሻዊ ወታደራዊ ዓቕሚ ሃገራት ብመንፅር ዝተፈላለዩ ኣንፈታት ገምጋም ተቐባልነት ዘለዎ ግሎባል ፋየር ፓወር በብዓመቱ ኣብ ዘውፅኦ ሪፖርት ኣብ 2025 ናይ 145 ሃገራት ወታደራዊ ጥንካረ ብምግምጋም ዝሃቦ ደረጃ ዕላው ገይሩ እዩ እዚ ትካል ደረጃ ወታደራዊ ዓቕሚ ሃገራት ቀዳማይ ካልኣይ ሳልሳይ እናበለ እንተውፅእ ካብ 60 ዘይንእሱ ረቑሓታት መወዳደሪ ብምውሳድ እዩ በዚ መሰረት ኢትዮጵያ ኣበያ ኤርትራ ዝብል ብውስን መልክዑ ክንርኢ ኢና ብመሰረት መረዳእታ ግሎባል ፋየር ፓወር ኢትዮጵያ በብርኪ ዓለም ወታደራዊ መረዳእታ ካብ ዝተወሰደለን 145 ሃገራት መበል 52 ደረጃ እንትሕዝ ኤርትራ 120 ደረጃ ሒዛላ ኢትዮጵያ ኣብ ኣፍሪካ 50 ደረጃ እንትሕዝ ኤርትራ ካብ ኣፍሪካ ዘለዋ መስርዕ መበል 26 ይኾን እዚ ትካል ወታደራዊ ዓቕምን ቅዋምን ሃገራት ንምልካዕ 60 መለክዕታት ዝጥቀም ምዃኑ መረዳእታታት የመላኽቱ ሕዚ ብዘሎ ኩነታት ኣብ ፖለቲካውን ወታደራውን ወጥሪ ዝርከባ ኢትዮጵያን ኤርትራን እንትረኣያ በብዙሕ መለክዑ ዝተረሓሓቐ ኮይነን ይርከባ ኢትዮጵያ በቲ ትካል ዝተዋሃበ ደረጃ ካብ ኤርትራ ኣዝዩ ዝረሓቐን ጥንኩርን ወታደራዊ ዓቕሚ ዘለዋ ምዃና ብግልፂ የመላኽት ወታደራዊ ዓቕሚ ሓንቲ ሃገር ዝልካዕ እቲ ሃገር ካብ ዘለዋ ሓፈሻዊ ዓቕሚ እዩ ስፍሓት መሬት በዝሒ ህዝቢ ዘለዋሉ ኩነታት ኢኮኖምን ተደማሚሮም ፍልፍል ወታደራዊ ዓቕሚ ይኾኑ በዚ መንፅር ስፍሓት መሬት ኢኮኖምን በዝሕን ህዝብን ኢትዮጵያ ምስ ኤርትራ እንትነፃፀር ፈፂሙ ዝረኸበ ኣይኮነን ብመንፅር በዝሒ ህዝቢ እንትርአ በዝሒ ህዝቢ ኢትዮጵያ 130 ሚልዮን ዝበፅሕ ምዃኑ እንትግመት በዝሒ ህዝቢ ኤርትራ ድማ 3 ሚልዮን ምዃኑ ይንገር ብመሰረት እዚ ኣሃዝ በዝሒ ህዝቢ ኢትዮጵያ ምስ ኤርትራ እንትነፃፀር ብ43 ዕፅፊ ዝበልፅ ኮይኑ ይርከብ ብስፍሓት መሬት እንትልካዕ ኢትዮጵያ 1.1 ሚልዮን ስኩዌር ኪሎሜትር ዝኣከል ስፍሓት እንትህልዋ ስፍሓት መሬት ኤርትራ ድማ 117,600 እዩ ብመንፅር ስፍሓት መሬት ክልቲአን ሃገራት ዘሎ ኣፈላላይ ዝለዓለ እዩ በዚ መልክዑ ኢኮኖምን ካልኦት ብዙሓት ነጥብታትን መነፃፀሪ እናርኣኻ ኤርትራን ኢትዮጵያን ምውድዳር ቀሊል እዩ ነገሩ እክብ ኢሉ እንትረአ ግን ወታደራዊ ዓቕሚ ሓንቲ ሃገር ዝልክዕሎም ናቆታታት እንተተልዒሎም ብርግፅ ደረጃ ወታደራዊ ዓቕሚ እቲ ሃገር እንታይ እዩ ምባል ኣየፀግምን ብርግፅ ገለገለ ሃገራት ዘለዎን ሓፈሻዊ ዓቕሚ ዝኣክል ኣብ ወታደራዊ ዓውዲ መዋእለ ንዋይን ከይዋፍራ ይኽእላ ገለገለ ሃገራት ድማ ኢኮኖሚየን ዝተወሰነ ኮይኑ እናሃለወ ወታደራዊ ህንፀተን ዝለዓለ ክኾን ይኽእል ኣብ ዓለምና ብብርኪ መነባብሮ ዜጋታት ኩልሻብ ቅድሚት ዝስርዓ ከምኒ ዴንማርክን ስዊድንን ዝበላ ሃገራት ዝለዓለ ኢኮኖሚያዊ ዓቕሚ ዋላ እንትሃለወን መዝ ዘለወን ሓፈሻዊ ዓመታዊ ዕቤት ወይ ጂዲፒ እንትነፃፀር ንወታደራዊ ዓውዲ ዝምድበኦ በጀት ኮነ ዝገብርኦ ምንቅስቓስ ውስን ኮይኑ ይርአ ዘለዋሉ ዞባ ኣዝዩ ሰላማዊ ምዃኑ ንወታደራዊ ዓውዲ ዘውፅኦ ወፃኢ ውስን ክገብሮ ከም ዝኽእል ይንገር ገለገለ ሃገራት እዚ ዞባ ብዝተወሰነ ደረጃ ምልዕዓል ዝጀመራ ሩስያ ኣብ ልዕሊ ዩክሬን ወራር ምፍፃማ ስዒቡ ፅባሕ ናባና ብዝብል ስጋት እዩ እዘን ስካንዲኔቪያን ዝበሃላ ሃገራት ኣብ ወታደራዊ በጀተን ካልኦት መሰል ንሕንሕ የለናሉን ኢለን ድሕሪ ምፅንሐን ኣብ መወዳእታ ጉዳይ ሩስያ ዩክሬን ፊንላንድ ስዊድን ዴንማርክ ኖርዌይ ናይ ሓባር መከላኸሊ ናብ ዝኾነ ኔቶ ክፅምበራ ገይሩ እዩ ወታደራዊ በጀተን እውን ክብከብል ኣገዲዱ እዩ እዞም ኩነታት እንትረኣዩ ሓንቲ ሃገር ጥንኩር ኢኮኖሚ እናሃለዋ ኣብ ወታደራዊ ዓውዲ ኢንቨስት ዘይትገብር ምዃና እዩ ሓንቲ ሃገር ኣብ ወታደራዊ ዓውዲ ዝለዓለ መዋእለ ንዋይ ክተፍስስ ዘገድዱ ብዙሓት ደጋውን ውሽጣውን ምኽንያታት ኣለዉ ዘለኹሉ ዞባ እንታይ ይመስል ዝብል ሓደ እዩ ከም ማእኸላይ ምብራቕን ኢትዮጵያ ዘላትሉ ዞባ ቀርኒ ኣፍሪካን ዓይነት ከባቢ ሰላም ኣሎ ተባሂሉ ወታደራዊ ምንቅስቓስ ደው ዝበለሉ ኣይኮነን እዚ ብምዃኑ ብመንፅር ወታደራዊ ዕጥቂ ሃገራት እዚ ከባቢ ህንፀት ወታደራዊ ዓቕሚ ዝለዓለ ኮይኑ ይርከብ ካብ እስራኤል ክሳብ ግብፅን ሕውራት ዓረብ ኤብሬትን ኢሉ እውን ክሳብ ስዑድ ዓረብን ኢራንን ዝበላ ሃገራት ህንፀት ወታደራዊ ዓቕምን ልዑል እዩ
ምክንያቱ ድማ ብሓፂሩ እቲ ዞባ ዘለሉ ኩነታት ተባሂሉ ክውሰድ ይኽእል እዩ። ኢትዮጵያ ኣብ ዘለላትሉ ዞባ ቀይሕ ባሕሪ ኣሎ። ከም ሶማልያን ሱዳንን ዝበላ ኣብ ዕንክሊል ኩናት ዝኣተዋ ሃገራት ኣለዋ። ኣብ ዝኾነ ሰዓት ናብ ኩናት ሕድሕድ ክትኣቱ ትኽእልን ኣዝያ ዝደኸመትን ትበሃል ደቡብ ሱዳን እውን ኣብዚ ዞባ ትርከብ። ምስ ኢትዮጵያ ኣብ ፖለቲካዊ ቅርሕንቲ ዘላ ኤርትራ እውን ኣላ። ካብ ሰሜን ኣፍሪካ ተላዒላ ኣብ ቀርኒ ኣፍሪካ እናተንቀሳቐሰት ትርከብ ግብፂ ብቐሊሉ እትርአ ሃገር ኣይኮነትን። ብመሰረት መረዳእታ ግሎባል ፋየር ፓወር ምስ ማእኸላይ ምብራቕ ብምድዋው ኣብ ሰሜን ኣፍሪካ ትርከብ ግብፂ ብወታደራዊ ሓይሊ ካብ ኣፍሪካ ቀዳሚት እንትኾን ብብርኪ ዓለም መበል 19 ደረጃ ዝሓዘት እያ። ግብፂ ወታደራዊ ሓይላ ንምጥንኻር ካብ ኣሜሪካ ትረኽቦ ልዕሊ 1.5 ቢልዮን ዶላር ዓመታዊ ወታደራዊ ሓገዝ ሓዊሱ ካብ ካልኦት ሃገራት እውን ዝለዓለ መጠን ዝሓዘ ወታደራዊ ሓገዝ ትረክብ እያ። ሰራዊት ግብፂ ጎንፂ ካብ ዘይፍለዮ ከባቢ ማእኸላይ ምብራቕ ንትርከብ ሃገር ድሕንነት ካብ ምሕላው ብተወሳኺ ኣብ ውሽጢ ሃገር ዘለው ዕጡቓት ንምቁፅጻር ዝዋፈር እዩ። ብመሰረት ዝመረዳእታ ድማ ግብፂ ሓይሊ ምድሪ፣ ሓይሊ ኣየርን ሓይሊ ባሕርን ዘለዋ እንትኾን 440,000 ዝኣከል ስሩዕ ሰራዊት ኣለዋ። ምስ ናይል ተኣሳሲሩ ምስ ኢትዮጵያ ዝለዓለ ፖለቲካዊ ቅርሕንቲ ዝፈጠረት ግብፂ ናብ ቀርኒ ኣፍሪካን ማእኸላይ ምብራቕን ንምእታው እናገበረቱ ዘላ ፃዕሪ ኣለዉ። ህንፀት ትንኩር ወታደራዊ ዓቕሚ እስራኤል ሓደ ስግኣት ግብፂ ብምዃኑ ግብፂ ኩሉ ሻዕ ዓርሳ ምስ ኣጠናኸረት እያ። ብፍላይ ምስ ዓብዪ ግድብ ህዳሰን ሓዱሽ ባህጊ ቀይሕ ባሕሪ ኢትዮጵያ ተተሓሒዙ ግብፂ ምስ ጎራብቲ ሃገራት ኢትዮጵያ ዝኾና ሶማልያ፣ ሱዳንን ኤርትራን ዘለዋ ርክብ ዝበለፀ እናጠናኸረት ምዃና እናተረኣየ እዩ። ኣብቲ ዞባ ሓያላት ሃገራት ዘለዎን ባህግን ረብሓን እንትድመር ድማ ኢትዮጵያ ሓዊሱ ሃገራት እቲ ዞባ ወታደራዊ ሓይልን ምህናፅ ከጠናኸራ ግድን ይኾን። ኣብ ጅቡቲ ዝሰፈሩ ወታደራት ኣሜሪካ፣ ፈረንሳይን ካልኦት ሃገራትን እዚ ዞባ ክንደየናይ ኣብ ወታደራዊ ፀቕጢ ምህላው ካልእ መርትዖ እዩ። ስለዚ እዞም ኩነታት እንትረኣዩ ሓንቲ ሃገር ንህንፀት ወታደራዊ ዓቕሚ ዝተፈለየ ጠመተ ክትህብ ዝገብሩ ዝተፈላለዩ ምኽንያታት ምህላው ንምርዳእ ይኽእል። ኤርትራ ንወታደራዊ ዓውዲ ፍሉይ ጠመተ ክትህብ ዝገበረት ኢትዮጵያ እያ። ኤርትራ ኢትዮጵያ ከም ስጋት እያ ትሪኣ። ብፍላይ ኣብ 1990 ዝተኻየደ ኩናት እተን ሃገራት ኣብ መንጎተን ሃገራት ዘሎ ወታደራዊ ዓቕሚ ስለ ዝረኣየ ኤርትራ ኢትዮጵያ ከም ስጋት ክትርኢ ዝበለፀ ሓይልዋ እዩ። ኣብቲ እዋን ብዝተሳለጠ ኩናት ኣብ ዓውደ ውግእ ኤርትራ ተሳዒራ እያ። ብወራር ዝሓዘቶም ግዛታት ኢትዮጵያ ካብ ምልቃቕ ሓሊፉ ሰራዊት ኢትዮጵያ ክሳብ ኣፍ ደገ ኣስመራ ዝበፅሐሉ ኩነታት ተረኣየ እዩ። ኣብቲ እዋን ንክልተ ዓመታት ዝኣክል ሰራዊት ኢትዮጵያ ንምክልኻል ብርቱዕ ፃዕሪ ዝገበረ ሰራዊት ኤርትራ ተሳዒሩ ግዛኣቱ ብምልቃቕ ናብ ኣንፈት ኣስመራ እንትንሰሕብ ተረኣየ እዩ። ኣብቲ እዋን ብዙሓት ግዛታት ኤርትራ ተቆፃፂሩ ዝነበረ ሰራዊት ኢትዮጵያ ኣብቲ እዋን ብመንግስቲ ኢትዮጵያ ብዝተዋሃቦ ፖለቲካዊ ውሳነ ኤርትራ ብወራር ካብ ዝሓዘቶም ግዛታት ኢትዮጵያ ወፃእ ካልእ ክፋል ኤርትራ ክለቅቕ ተገይሩ እዩ። ኣብቲ እዋን ኣስመራ ክንኣቱ ኢና ዓሰብ ክንቆፃፀር ኣለና ዝበሉ ኣካላት ተፈጢሮም ነይሮም። ኮይኑ ግን ነበር ቀዳማይ ሚኒስትር ኢትዮጵያ መለስ ዜናዊ ብዝሃቦ ትእዛዝ ሰራዊት ክምለስ ስለ ዝተገብረ ኢሳያስ ናብ ናቕፋ ካብ ምህዳም ድሒኑ እዩ። እዞም ምዕራፋት ታሪክ እንትግልጸሉ ኤርትራ ኢትዮጵያ ብስጋት መልክዕ እናረኣየት ክትቐፅል ዝገበራ ኮይኑ ይርከብ። ስለዚ ኤርትራ ኢኮኖሚያዊ ዓቕማ ልዕሊ ዝፈቐዶ ዓርሳ ክትዕጠቕ ካብ እትጅምር ፀንሕት እንትኾን ወታደራዊ ዕጥቂ ኤርትራ ምስ ኢኮኖሚያዊ ዓቕሚ እቲ ሃገር ዘይመጣጠን እዩ። ኤርትራ ዘለዎ ዕቤት ኢኮኖሚ ኣበይ ምዃኑ ይፍለጥን። ናይ ሃገራት ኢኮኖሚያዊ ዕቤት ጸብጻብ ዘውፅእ ከም IMF ዝበሉ ትካላት ዓመታዊ ኢኮኖሚ ዕቤት ሃገራት ዓለም እንተቐምጡ ኤርትራ ኣብ ዝብል ቦታ ዝርአ ዝኾነ ኣሃዝ ኣይረኣይን። ቦታ ኤርትራ ኩሉ ሻዕ ባዶ ወይ ክፉት እዩ። ምክንያቱ ኤርትራ ንመሰል ዓለም ለኸ ኣሰራርሓ ዕፁብ ብምዃና እዩ። ኢኮኖሚ ኤርትራ ንዓለም ለኸ ምርመራታት ዕፁብ ዋላ እኳ እንተኾነ ኢኮኖሚ እቲ ሃገር ኣዝዩ ድኹም ምዃኑ ግን ብዓይኒ ዝረኣዩ ኩነታት ምስክር እዮም። ኣብ ኤርትራ ኢንተርኔት ዝበሃል ነገር የለን። ካልኦት መርኣያታት ዕቤት ኢኮኖሚ ኣብ ኤርትራ ኣይረኣዩን። እዞም ኩነታት እንትረአ ኢኮኖሚ ኤርትራ ልክዕ ከም ካልኦት ሃገራት ብቀመር ኢኮኖሚ ዋላ ኣይልክዕ ድኹም ምዃኑ ምግማት ግን ኣይከብድን። በዚ መንፅር እቲ ሃገር ዘለዋ ጠንካራ ወታደራዊ ዓቕሚ ናይ ምህናፅ ድሌት ዝሽከም ኢኮኖሚ ኣለዋ ዶ ዝብል ሕቶ ኮይኑ ይዝቕመጥ። ብተወሳኺ ናይ ሃገራት ወታደራዊ ዓቕሚ ምስ ካልኦት ሃገራት ዘለዎን ምትሕባር ዲፕሎማሲ ርክብ ዝተዓጠቐኦ ወታደራዊ ቴክኖሎጂ ይውስን። በዚ መዳይ ኢትዮጵያ ብዓቕሚ ሰራዊት ካብ ኣፍሪካ 50 ብርኪ እንትትሕዝ ብብርኪ ዓለም መበል 52 ብርኪ ሒዛላ።